سلام سلام كبرات حوات دحندو صنيحكم كمي لكم ابزز لكم مسكونات ساعات وقت سنه وسلام معاتكم يكون كمي يعلكم كمي دما امسيكم نخلطيو خنلنا كبرات حوات لو معنتي قال ب لهيكنا إثيوبيا درجة نايتي سرعة بلصقنا أبيكم زلون زحبوا قمقم رئيتن كرئينا أموداتا زحبوا قمقم تلي بروفيسور محمد كانسريو جزيء وديو بنايكال جزيء تكم زلو إكسبايري وغايبولون كإلت راح يزلو سلازي أبدقنا ويشتن زلو كلهم لهيك أنو والله من إثيوبيا زحالي وسبات كنو بلوم ندلي تقالا طوفو أطفو وطرح نطفأ يطرح نخنبل كبل زبال الله أسكاف زخانة كوشتي زلأخو نجارات ون اللو كاب وشتي أسكفت زخانة نجارات زلأخو لو لساتهم كريئة ممكن فتنينا كبرات حوات جاءتهم ننحدهم انتهي مسلول لنا خضي أمتان حدن كلتن ندابلنا لامون أقدر سخوني مالتي أول زوالم يوم كم ما قال توسخ جاءتهم ننحدهم يهم كل بحال الله نعدم بلو سكي تايدا لا نعدم بالو اوكي بزي كنجم ዳ ከጌች ጋር ምን ያገናኘዋል? በሁለቱም በኩል ይለበስ ገልብጣውም ማድረግ ትችላለህ። ጌታቸው ረዳ ነው የሚሉት። ሰሞኑን መርካቶ ዞር ዞር እያልኩ ነው። ጌታቸው ረዳ ከጌች ጋር ምን ያገናኘዋል? በሁለቱም በኩል ይለበሳል። ገልብጣውም ማድረግ ትችላለህ። ጌታቸው ረዳ ነው የሚሉት። ሰሞኑን መርካቶ ሓደ አመልን ጠባይን ዘብሉ ማለት እዚ ማለት ማለት እዩ ክባት ማለት በቲ ምዝኾነ ገጸ ባህር ዝቃየር ከምዚ ናይ ነፋሒቶ ባህር ዘለዎ ብልክዕ ጌታቸው ረዳ በላዕ ውዳቕ ንምባል ዝቐርብ እዩ ልሂቅ ትብሎ እውን ወይ ምዞም ፖለቲከኛታት ፖለቲከኛ ክትብሎ ዘይከኣል እዩ ትማሊ ክእምነካ ዝኽእል ነገር ክዛረብ ዝፀንሐ ሎሚ ጠቕሊሉ ዳርጋ ናብ ሓሶት ይበልክዎን ኢሉ ነቲ ሰይጣን ዝበሎ ዋዕታ መልኣኽ እዩ ኢለደ ነይረ እየ ናብ ምባል ዝቐርብ መልኣኽ ኢሉ ክቕርበልካ ዝፍትን ነቲ ከየጋግየኩም ዝበሎ ተጋግዩ ባዕሉ ዝፀንሐካ ብኡ ነቲ ናይ ሓሶት ዲኮመንቲ ኣለዎ ዝበሎ ነኖ ይፋሉ ብመፅሓፍትካ ተደኒቐ ክብል ብሰራርሓኻ ተደኒቐ ብልምዓትካ ተደኒቐ እቲ ዝበልክዎ ፌክ ኣካውንቲ ንዓይ እውን ንገዛ ርእሱ ገሪሙኒ ኢና ምባል ዝኸይድ ባህሪ ዘለዎ ተገማጣሊ እቲ ኣብ አልጀዚራ ዝሰማዕናዮ እውን ዓርከይ ንዓይ ናይ ቀረባ ዓርከይ እዩ እሞ ናይ ጀኖሳይድ ዓርኪ ኢኻ ኣብ ዝተባህለሉ ኖ ጀኖሳይድ ሞ ይገበረን ከይብል ከመይ ገሩ ገይሩ ኸይሉ እውን ከመይ ገሩ ዳርጋ ኣብ መዋጥር ሕቶታት ዝኣተወሉ ርኢናዮ ነርና ኢና ማለት እዩ ስለዚ ብዝተፈላለየ መልክዕ ክልተ ገጽ ዘለዎ ጸሊም ጻዕዳን ዝኾነ ጌታቸው ረዳ ውሽጢ ጻዕዳ ብደጉ ጸሊም ዝኾነ ጌታቸው ረዳ ማለት ዝተፈላለዩ ዓይነት ሕብሪ እዚ እዩ መእሰሪኡ ክትብሎ ዘይትኽእል እዚ መእሰሪ ኢልካ ክትገልጾ ዘይትኽእል ሰብ ማለት እዩ ከምኡ ዓይነት ጌታቸው ረዳ ስለዚ ከምኡ ዝገልጸልና ዘሎ ጌታቸው ረዳ ዝብሎ ዘሎ ከምኡ እዩ ማለት እዩ ከም መዘናግዕን ከም ታእሽሙን ኣብዚ ማሕበራዊ ሚድያ ዝነበረት ኢና ንሪኣ ዘለና ማለት እዩ እንታይ ኣለና ኮኔክሽን ዝሓወሰ ለዘን እንታይ ኮይኑ ዘይመፅእ ዘሎ ይረኣየኩምን እዩ ዘሎ ሕጂ ይመፅእ እዚ ትሪእዎ ዘለኹም ክቡራት ኣሕዋት ኣብ ሳውዝ ኣፍሪካ ኣብ ሄልብሮ ዝበሃል እዮም ፅሒፎሞ ዘለዉ ከባቢ ናይ ወፃእተኛታት ክልተ መካይን ኣቃፂሎሞን ማለት እዩ እዞም ዓዲ ክንሳብ ክንደይ ናይ ፀለምቲ ፅላኣት ንፃዕዱ ፅርግኦም ኣቢሎም እውን ኣይሓልፉን እዮም ጠቕሊሎም ናብቲ ከባቢ ኣቢሎም ኣይከዱን እዮም ስለዚ ፀለምቲ ኣፍሪቃውያን ብፀለምቲ ኣሕዋቶም ክሳብ ክንዲ ዝኽፅልኡ ዝገርም ነገር እዩ ዝገበርዎም ነገር እውን የለን እምበር መኪና ኢኹም
ኣብቲ ከባቢቲ መኪና ዘሎ ደናጉላ ነታ መኪና ዝሓረመ ደናጉላ እዩ ማለት ሓዊኦም ዘእትውላ መወዳእታ ካልአይቱ እውን ኣላታ ክልተአን ከምኡ ገይሮም ይብሉ በዘይ ትርአ ግድል እያ ኮይና ብሓፈሻ ናይ ስደተኛታት መካይን ንመኪኖም ረኺቦምስ ከምዚ ገይሮም ብኣካሎም ረኺቦሞም እንተዝኾኑ እንታይ ክገብርዎ ምኽእሉ ርዱእ ነገር ማለት እዩ ዝሕዝን ኣፍሪቃዊ ተሓሳስባን ኣፍሪቃዊ ኣሰራርሓን እዚ እዩ هو نأتي لهم هو زيت أفريقيا والتحساس بمالتي زيت أفريقيا والتحساس زيت أفريقيا والسلام إحنا كلنا أفريقيين نقول سلازم حساب كنا زي أكل سلاتينا نريز لنا خبرات حوات لبهم يملسهم متجم أبزي أتي ودب حبرات حجرات زبهال ولا حنت زبالة يقولون أتي ودب حدنا أفريقيا زبهال حبرات أفريقيا زبهال ولا حنت زبالون زخننا نيجر يلن كانوا ودبات زخننا يلن قالي أقربا قرابتي زلوا نيولكي حجرات جن زكالني زاربالوا زكالني بلوا زكالن زبهال ساطي يقبر الله أنتي أفريقياوي مسلات ويكأنا يتهفتات مالتي كانوا تجن ولا حنت زبلون نجر يلن زينا نريز لنا حبرات حوات أفريقيا مالت كورم تزي بلو الدابي ولا حنت ترقم زي بلو عدتاتي إذا اختبوا له تخيل نجار هيكون نحن إيرتراويان قنا وعدنا زول حقنا وعدنا زول حبرة سبن فلتنا أفريقياويان بمن صرت حبرة سبنا هنا نوريهم ما حبرة سب معري مع إنهم عدي معري إلنا سلنا حسبي كما تحساسبا حجرنا حزبنا نمثل يلن نمنقستنا زمثلون يلن منقستنا هاجورو سرعة حقوق كنترولز قبل منقستي أبزع عدي ما نم شفتها إذا عنده ما نم شفتها إتن بانكتاتهم كمان كوحسي يقولون قالوا حبرة سب كوحسو ስለዚህ زينا زي الديمقراطية تباهيلو أتصلي أفريقيا كم ديمقراطية تباهيلو منقستات كيدلو منقستات حقن سرعتهم كيحجو بسيستم بعل أوروبان كم كالن حيالات كوينهم نوص وكف تربى بلهم بحقي حنيقهم كيان طلطلوا زغورلو أفريقيا كم دس ولا ما عندري حق قلبنا نمسفن تباهيلو زي ما سايتي كل جزية زي نعرفوا ويكان نريو ناي كالوت هاجرات نريو زلنا مالت سلذي كبرات حوات أب أفريقيا انتايو جبر زلوا ندحر تباهيلو 20 سدنات يو يسعر زلوا كابزن بعرف كنت نقعي زلنا زي مع هاجرات العرب معرب بديمقراطية ولا عدي دلدل منقستن قرطو حبرة سبن كيهدو نبعلو زحسب عدو زهنس التحساسبا كي معبل إلى نزقبر زلوا عنديو اسكبولو سرعات بالسقنا جزيو زأخليو كانسر سلا زخوانا دما كمان قوس حيزلو و يبلا له فيروس يلو سلازي نسمع يا كلا قرات الله بروفيسور محمد كان سمع صبقنا جري مالتي هيا وين قال استاذ جابر زلو اوكي ማየት በጣም የሚያዝን ክስተት ነው። እዚህ ላይ ምን ማለት ይቻላል? እኔ የምለው ምንድነው ሰውየው የገባበት ችግር ከዛ በብልሃትና ሰፋ ባለመልኩ ህዝቡን አወያይቶ ወጣለው የሚል አቋም ያለው ሰው አይደለም። በጣም ግብታዊ የሆነ ሰው ነው። እስከ መጨረሻ ድረስ እኔ እነዚህን ክፍሎችን ወግቼ አሸንፌ ስልጣንን ቆጣጠራለሁ የሚል ጭንቅላቱ ውስጥ አለው። አሁን ግን ያለው ሁኔታ ፓኒክ ነው። ቶሎ ብዬ ይሄንን ካላደረኩኝ እነዚህ ኃይሎች እኔን ያጠፉኛል። በየቦታ ፍሮንቶች እየከፈትኩኝ መዋጋት አለብኝ ነው የሚለው። የዚህ ያለፉት 2 ሳምንት ሲቹዌሽን በአማራ ክልል ላይ ዘሎ መንግስቲ ብምርዳእ ነገራት ክትፈትሖ አዘራሪ ወመማእዝን ክትሕ ዘይሉ ዝኣምን ኣይኮነን። በዚ ንሪኦ ዘለና ናይ ሕጂ ፓኒክ እዩ ዝብሎ ዘሎ ንዝኾነ ግንባራት ብበዝሒ ከፊልካ ቀልጢፍካ ብጉያ ኩናት ብምውላዕ ነገራት ብጉልበት ክውድኦም እዩ ከጥፍኦም እዩ ዝብል ኣተሓሳስባ እዩ ዘለዎ። ብጣዕሚ ድኹም ብጣዕሚ ኣተሓሳስቡ ድሑር ዝኾነ መንግስቲ እዩ ዘሎ። ኣብዚ ናይ ለንቀነ ናይ ኣምሓራ ዝረኣናዮ ግንባራት ፈሺሉ ተደኪዑ ኢና ንሪኦ ዘለና ዘሎ ሁልጭ አድርጎ የሚያሳየን ስርዓቱ ምንም ብልሃት እንደሌለው ለመነጋገር ፈቃደኛ እንዳልሆነ ራሱ ደግሞ ትልቅ ፓኒክ
ላይ ነው ያለው። የሚቃወሙት ኃይሎቹ እየተጠናከሩበት እየመጡ ስለሆነ የኃይል ልዩነቶች ቀስ ያሉ ዲቨሎፕ እያደረጉ ነው። ምናልባት የእሱ ጦር ሊዋጋ የማይችልበት ሁኔታ ባላንስ ኦፍ ፎርሱ በጠቅላላ ተቀይሮበት አዲስ አበባን ከበው ሊቀመጡ ይችላሉ እነዚህ አሁን የሚታገሉ ሰዎች። ስለዚህ እኛ ማየት ያለብን ምንድን ነው? አብይ ምን ያደርጋል አይደለም ጥያቄው። የሚታገሉት ክፍሎች በምን ስፒድ ነው ይሄንን የእሱን ፕሮግራም አፍርሶ ህዝቡን አሰባስቦ ወደፊት መራመድ ያለባቸው? ጦሩም ሞራል የለውም። የአገሪቷን በጠቅላላ የህዝቡ ሞራል ተሰብሯል። ኢኮኖሚ እጂ እዚ ስርዓት ንሪኦ ዘለና ምስቲ ክልል ኣምሓራ ናብ ካልእን ዝተገብረ ኩናት ክምዘን ከሎ ኣብ ከቢድ ፍርሒ እዩ ዘሎ። ኣብዚ ፍርሒ ዘለዎ እዋን ኣብ ራዕድብ ዘለወሉ እዋን ሕጂ ካልእ ዘይኮና ክንሓስብ ነገራት ከዓ ተራሪቡ ካልእ መንገዲ ርኡ ክፈትሖም ዝኽእል ዓቕምን ሓይልን ከምዘየለ ስለተገንዘብና እቶም ሓይልታት ኣብ ደገና ውሽጥን ዘለዉ ንስርዓት እዚ ዕድል ከይሃቡ ካብ ስልጣን ዝፀርግሉ ኣጋጣሚ ምጉያይ ወይ ድማ ምቅልጣፍ ኢና ክንሰርሕ ዘለና ዝብል ዘሎ ፕሮፌሰር መሐመድ። ኢኮኖሚውም ፈርሷል። ማንኛውም ሰው በዓለም ውስጥ ስትጠይቀው ይሄ ሰውዬ የሚኖረው በብድር ሰዓት ነው። ሰዓቱን ጨርሶ በልቶ አልፏል። ስለዚህ እኛ ማየት ያለብን ኢትዮጵያኖች ውጭም ውስጥ እዚ ሰብ እዚ ንዝኾነ ሰሕተት ግዚኡ ወዲኡ እዩ ብናይ ልቓሕ ግዜ እዩ ዝኸይድ ዘሎ ሰዓቱ ወዲኡ ወይ ከዓ ግዚኡ ወዲኡ ስለዚ ኣብ ዝተወደአ ግዜ ናይ ካልኦት ተለቂሑ ዝኸይድ ዘሎ ናይ ልቓሕ ግዜ እዩ ዝኸይድ ዘሎ ክፅረቅ ያለን ይሄ ሰውዬ መውደቁ አይቀርም። የሚወድቁበትም ዘይቤም በራሱ ትምከተኛ አመለካከት ነው። በየቦታ ጦርነት እየፈጠረ ለመነጋገር ፈቃደኛም እንዳልሆነ አሁንም ምርጫ አድርጋለሁ እንደገና 5 ዓመት አስተዳድራለሁ የሀገሪቷን ህገ መንግስት ቀይራለሁ ፕሬዝደንት ሆናለሁ የሚል ህልም ያለው ሞኝ የሆነ ብዙ ነገር ወደፊት ማየት የማይችል ሰው ነው። ስለዚህ ሀገሪቷን ከዚህ በፊትም እንደነገርኩ ከፍተኛ መስቀለኛ መንገድ ላይ ባላንስ ፎርሱ ትልት አድርጎበት እንደ መንግስት መምራት የማይችልበት ቶታሊ ዜሮ ሌቭል ከደረሰ መሸሹ አይቀርም። ከዛ ውጭ ላይም ጦርነቱን ይቀጥላል። 10 ጦርም ካለው ይቀጥላል። ያም ጦር ይሸነፋል፣ ዲሞራላይዝ ይሆናል። አልፎ ደግሞ እሱ ላይ ያሉት ዩናይትድ ፍሮንቶች እየተስፋፉ ይመጣሉ። 5-6 ዩናይትድ ፍሮንት ነው እሱ ላይ ያለው። በምን መልኩ ነው ሊያቆመው የሚችለው? በምንም መልኩ ከፋኖ ጋር ስምምነት ወይንም ንግግር እንትን የለውም። ከትግራይ ጋር ምንም ንግግር የለውም። ከሌላ ክፍሎች ጋር ምንም ንግግር የለውም። እንዳውም እኔ የምፈራለት ምንድነው ይሄ ጦርነቶቹና የሚታገሉት ክፍሎች ወደ ሌላ ክልሎችም ተባዝተው ይመጣሉ። ራሱ የአፋር ታጣቂ ኃይል ምናልባት ይሄ ከጅቡቲ ወደ አዲስ አበባ የሚመጣውን መንገድን ሊዘጋበት ይችላል። ከዘጋበት አንገቱ ተቆርጧል። ከ72 ሰዓት በላይ አዲስ አበባ ውስጥ ፔትሮል ሊኖር አይችልም። በዛም የአፋሮቹም የአማራውም እንፋኖ ምናምን አቋርጦ እስከ ደብረ ዘይት እስከ ከሞጆ በታች ድረስ መንገዱን ሊዘጉለት ይችላሉ። ይሄ ሁሉንም የሚያስጨንቀው እየተሸነፈ ነው ያለው። እኛ የህዝቡን ሞራል ነው ከፍ ማድረግ ያለብን። ይሄ ስርዓት ባጭር መሄድ አለበት። ታጋዮቹ ሞራል እንዲኖራቸው ያስፈልጋል። አገሪቷም እንዳትፈርስ በቆየ ቁጥር ይሄ የአገሪቷን ችግር እያስፋፋ ቫይረስ ስለሆነ ይሄ ቫይረስ በአስቸኳይ መጥፋት አለበት ከሚሉ ሰዎች አንዱ ነኝ። ፕሮፌሰር መሐመድ ሐሰን ሌላው ፕሮፌሰር መሐመድ ሐሰን እንታይ ዝብል ዘሎ እዚ ስርዓት ኣብ ከቢድ ጭንቀት እዩ ዘለዎ ብባህሪኡ ድማ ነገራት ተዘራሪቡ ናይ መፍታሕ ልምድን ዓቕምን ክእለትን የብሉን ስለዚ ንሕና ክንገብሮ ዝግባአና እቲ ብዓፋር ዘላ ሓይሊ ናይ ጅቡቲ መስመር ቆሪፁ ንኣዲስ ኣበባ እቲ ናይ ምምጋብ ናይ ወደብ ናይ ጅቡቲ ከቋርፅ ላይ ይኽእል እዚ 72 ሰዓት እውን ክፀንሕ ኣይክእልን እንተደኣ ከምኡ ገይሮም ብበዓል ሞጀን ብካልእ ምንቅስቃስ ዝመላዕላት ክግበር ይኽእል እዩ ዝተፈላለየ ምንቅስቃሳት እውን ኣሎ እዚ ምንቅስቃሳት ናይ ፋኖ ናይ ዓፋር ናይ ካልኦት ናይ ትግራይ ካልኦት ሓይልታት ዘለዉ ክነበራትዖም እዩ ዘለና ንዞም ተጋደልቲ እዚኦም እዚ ግዜኡ ዝወድአ ቫይረስ ስለዝኾነ ቫይረስ ከዓ ከይተመሓላለፈ ክትጥፍእ ካብ ዘለዎ ስለዝኾነ ኣባራቲዕና ንዞም ሰባት እዚኦም ሕይልናን ቀልጢፎም ከጥፍእዎ ዘለዎም ካብ ክግበር ኣለዎ ኢሎም ካብ ዝኣምኑ ኣነ ሓደ እዚ ቫይረስ እዚ ክጠፍእ ኣለዎ ይብል ኣሎ ስትራቴጂ ዝሕንፆ ዘሎ ግን ከም ትሪእዎ ዘለኹም ብበዓል ዓፋር መንገዲ ምቁራፅ ክኾና ከባቢ 8-9 ክፍለ ሰራዊት ብሓጂ ኢብራሂም ዝእዘዙ ዓፋር እዮም ተዳልዮም ዘለዉ ማለት እዩ እዚ ከቢድ ካብ ዝፀበቐ ከዓ መቸም ቶም ኤርትራውያን ቶም ኣብቲ ሰራዊት ምድረ በዳ ዝነበርኩም ትፈልጥዎ ኢኹም ኣክበሳ ዘሎ ሰራዊትን ኣብ ምድረ በዳ ዝነብር ሰራዊትን ነንበይኒ ዓፋር ተወሊዶም ዝዓበይሉ ኣብኡ ብቲ ናይ ደንከል ናይ ምድረ በዳ ሰራዊት እዮም ከይዶም ተጓዒዞም ልክዕ ከም ከበሳ ብማይ ፅምኢ ክስነፍሉ ዘይክእሉ ጠምዮም ክስነፍሉ ዘይክእሉ
بحر كتقع زي كل سراوتيهم تخاف كوس هذا مثلا بحري كاب إيرترا يمسح بإثيوبيا بزي قدس ما يتسمى ختصاور هيكلن نوح خيد هيكلن بحفشة زلوا سقطي نايتي خبابي تصاور هيكلن مالتي مزي خاطر الرئاسة تكنولوجيا هلا قليها أبزحت أروان دبيخ قبر أبز تفعل عليه بوتا سنتي السراويت شو ما أنت تشعتك في السراويت هلو أنت دعيلنا سرعة بالسجنة سرعة أورو تقالات يفول لنا نولزلنا بتنا يتجري له بتنا يمحل له نيبع البين شانقول مكس قاسله ني أورومون له ني كبابي أوروميا له اسمه هاون نظام ناي سومالي وقاعدين تفعل عليهم زلوا مالت زيهم كلهم تنابيبهم نزي بحسب ترنيفو الردادينا بولدف كنا تفعل لنا سرعة بالسجنة حقا كخرم عدلك وهاوي يقولون لنا زلوا بروفيسور أمو داتا حوار والسعيد زم حلالا ملأخت الله أبا أنا ناتي تعذب سلازلات النيه تناتو خمسة عمو بحريقها أنا ريتك رالو قال ناي محبرة ومراقبة تتقمتي ناي كابزي فيديو صدو يخونو قال إرتراويان يخونو على بزعبا هاجركا حماق سلد زرقحها جيجنات المصلو مالو جيجنا ايغا كانيس جيجنا زغبركا ولاديتكا ونجار كون خلع ولاديتكا عين قطو يخون خ عديخا ناي امرو صقمون دلو وقتكم عديخا ناي منزر كلت زي بالله تكون خلع عديخا عين صورته تكون عديخا سنكلت تكون خلع عديخا دخونت تكون خلع زعبا سنكلنا صقمن زعبا دخامن حمامن عديخا الميديا وصيخا مغرع معفر جيجنا اي غبركا زعبا عدخا دماهم مخنياتو دحر ديخا عدخا كما صنا ديخا مس وصا عدخا خطات كابت غزا نابت غزا ندو خداخم كخف دوعل سنفي تعويت غايفل سرعت لي بوليس علي هيريتو في اللي ناي حساب في اللي كله لي طولو معال تعدها تصرف معال قلت معال ابزل ما قالو كيف لوطو قوز غبر ارتيست لو هاي غبر مسلكا مدبات سريحنا يلوم اب غلغله بوت خدو دعاء عزبل غزا متيماو انت عينت راي مستمقار هو اسكم زلو ما فلطني زي سنفنا نازر الر بزح حي طقمولو خبل دالي هذا حق اقرال اي تعاملنا صبينا طينا سننا نخيسنا نخيد نيرنا امينا دو لا سلاز من كن عدنا يشيت اجتني ايرترا اي تشيت اي لوت تلك اوبريشن ناي سوفنيتي انت يتلك اير هاجي تحلوا له شعبي بهيوتو انكرلو كل صلعتها خال يوم الله محلوي على فنوتي بريت هركبنا له انا ايرتو كلهم صلعتها خال يوم الله كله بتاترفت نطاب دمو محلوسي سو دربما الله رسول الله فيقيره ስለዚህ حدنت يلن فري يلن متكل يلن تتاو اب ايترا يلن انجو يلن نبولع مغناتنا ايو نستت يوم ايناتنا راسي ناتنا سلام ناتنا اير ناتنا اوكسجين لا اير ناي توصاصيرنا يحنا كله ناتنا دبكل يبلنا دكو حاف يبلنا عندنا بصريتا كبدنا بصريتا متكلنا بصريتا ب 35 عامت ناتነት بصيحنا شعبيا كم ولاديت ابغلو اخل خمدي اندا غبره الله قيبو احليفنا زلو مسناقل ابر امان كابصيحنا ስለዚህ ደቃ ካን ጽዋይም ኤርትራ بزيك العالم الربيو اجهم بحبر ጋይጽን አይተእመኑ قريبنا هنا شرير كوتان وقحتاي كبرتها بلاي ثانك يو كما زي ما يحكي حقኛ ዝኮነ نوح اوانون اب حبرتسبنا كسوحو لصنحي اب كل ነገር اب ገድሊ اب ካለ كبيد ጎውታ نوقحت كبيد كوتا نوقحت ترير كوتا نوقحت بك سخبده صلمات ابت اوان
برهاني زمصكامو حلف مسبلك زبلص برهان الله حقي سلازي كابزي اتبغي تايدلي خاي خاد امصي خير كبخ امتو بلني بعبيوتا اول تعذيبوا زله تعذيبوا الله كن ግን ሓደ ነገር كاتعذيب انا ناي مكان هيوت دي ناي حليبت يلي زمصو كمزي لي حزبنا تسطيحو رايو ابزي حديرو ابزي وعيلو كمزي خوينو حكمنا دو غلندا تبحلي كاوش تسردولنا يلوم يوم ناي إيرترا حماق زبلو نجر تزرقي حريقة مالك أنا كان إيرترا وسن السورية انتهي نعم تايم زعقوتهم سبات تايم زبو إيرترا هم إلى سين تأخذ من الله كم تأول كلات سنحسي أديها تقنزياس فوس قنزان تقرب كلا أديها حامي ماسي تحكموا له نجر انت قبل نعسك نتأكد نعسك قلنا نقبر من قصة انتهي قبر لهم انتهي كنحجز نخيل او اشتي مكان هيوت نقول او اشتي حليبات نقول او اشتي كال هوسبيتالات نقول لا ماشينرتات قال كنقط ده نخيل كيلاو عقم سبب ايرترا بعلو منغستي ايرترا خسلطني خيل منغستي ايرترا معبل خيل نحنا ناي لابراتوريات زبحالو كالنا كمبيوترات زبحالو كال كنقبر نخيل بزعبا زندن زاته بزعبا زندن زارب يلك خد زارب ابيتو من افي يكون عيدلني ابوشتي تي ايرترا ومعدتاتنا أبستفعل بزوم كن نخيل بقلق كن نخيل كنا دموع اللي نخيل زخونة سرحات كن سرح نخيل نعم حبر أو ميديان داوس أخا زق برجن انتهي سلة تدالي حتى بعيلو نايد دخل عرك أن كتر إلكا بفتاني بحفشة إتا بحثت زتحنصت حجر حيا الحزب زلوا حيا المستوون زتخلت سلا قال سوم دا دوي لامبر أنا خوصوا زي مسلا خوقل ببوات صلورنا خدونوا كبعت ولدنا إنا خاب زبلو بزحات سبات رئينا إنا زي يحزن برا يخور يعني زيهم احوات اركبه ديم هو جن اركبه تخور علم دتلكا بتعمي يزحزن الله كم زخماي كم تحزنوا تم قال احواتنا ون يطراطر ስለዚህ ውሽጣ ሃገር ሪከርድን ዳገበካ ብፍላጥን ብዘይ ብፍላጥን ስቂልካ ዘይኮነ ምስሊ ኤርትራ ንዘድላቶ እወ ከምታ ወል ዝበለኮ ኢትዮጵያ ኣብ ርእሲ ኤርትራ ዝገበረቶ እስኪ ፅርግያና ተቀሊጡ ንበሎ ምስሊ ዴታትና ተደዊኑ ንበሎ ብምንታይ ዲ መፂና ካብቶም ከምኡ ዝገበሩ ሓደ ንስኻ እኮ ኢኻ ኤርትራ እገዳ ክግበረላ ኣብ ዝተፈላለዩ መድረኻት ናይ ጆይድ ኬድካ ኣኼባን ሰላማዊ ሰልፍን ዝገበርካ ምስ ዝተፈላለዩ ማሕበራት ፀላእ ኤርትራ ተወዲብካ ኣብ ኤርትራ ኩሉ ዓይነት ኣደራዕ ዝበሃል ክወርዶ ኣለዎ እዚ መንግስቲ እዚ ክንቀሳቀስ የብሉን እዚ ሃገር እዚ ጠቕላላ ኢኮኖሚያዊ ምንቅስቃስ ክገብር የብሉን ሳንክሽን ክግበረሉ ኣለዎ ኢልካ ኣዕዝበልካ እኮ ኢኻ መንግስቲ ገምጥሉ ሓዳር በትኑ ሃገር ከይትድልድል ምክልኻል ክርመስ ኩሉ ነገር ዝገበርካ ነቲ ምስሊ ንብሎ ዘለና ነቲ ዕልወት ንብሎ ዘለና ነቲ ቁጠባዊ ድኽነት ሮሞቕ ኣቢልና ናይ ፓንክራፕቲ ዕድላት ክመፅእ ኣለዎ ኢልካ ዝተጓዓዝካ ንስኻ እኮ ኢኻ እምበር እቶም ዓዶም ዝፈትዉ ዓዶም ዝሃነፁ ኣብ ደገና ውሽጥን ኮይኖም ተናቢቦም ዘዘደለ ዝምልኡ ደቂ ሰውኣት ዝሕብሕቡ ስንኩላቶም ኣጆኹም ዝብሉ ነተቃለስቶም ሞራል ክህቡ ኢሎም ድፍዓት ዝዘሩ ካብ ደገ ከይዶም ካብ ውሽጢ ፀኒሖም ኩሉ ህዝቢ ኤርትራ ዝዳ እቲ ፅኑዕ እቲ ሓያል እቲ ጅግና እኮ እዩ በቲ ትገልፆ ዘለካ መንደቕ ኣስፅንዓቱ ተባሂሉ ይኮርዕሉ እዩ በቲ ትሰድዎ ዘለኹም ካብ ውሽጢ መፂና እንዳበልኩም ትሰድዎ ዘለኹም ናይ ኤርትራ ክፍኣት መሲልኩም ኖ ፅንዓት ናይ ህዝቢ ኤርትራ ይንሱ ሳላ ጅግንነቱ እዩ ስራት በሰላም ሓደ ነገር ኣሎ ኩልና ክንርድኦ ዘለና ንሕና ኤርትራውያን ዘይ ምቁራፅ ማለት እዩ 4 ኪሎ ዝበሃል ደመኛ መንበር ኣለና ኩልና ንፈልጦ ሓቂ እዩ 4 ኪሎ ዝበሃል ደመኛ ነባሪ መንበር ኣለና እዚ ነባሪ ፀላእ እዚ ክሳብ ሎሚ ዝሕለፎም ስምብራትን በሰላታትን ኣብ ዝባና ኣብ ዝባን ህዝቢ ኤርትራ ህልዋት እዮም ንዕኦም ንምሕዋይ ንዕኦም ንምድምሳስ ንዕኡ ክንስዕር ኣለና ስለዚ ን4 ኪሎ ዘሎ መንበር ኢና ክስዕሮ ዘለና ኣብ 4 ኪሎ ሰባት ይቀያየሩ እምበር መንበር ንሱ ተሓሳስባ ንሱ ተቀየረን ነዚ ተሓሳስባ ዝወዳእታ ሰባት ዘይኮንና ንቀትል ነተሓሳስብኡ ስዕርናን ሴርናን መድረክ ኣብ ንወፀሉ ንጓዓዘሉ ዘለና ተቀዳማይ ኣብ ግንባራት ዝነበረ መጥቃዕቲ ተወዲኡ ኣሎ ሕጂ ብፅምዶ መንገዲ ዝኸይድ ዘሎ ፖለቲካዊ መንፈሳዊ መጥቃዕቲ ንበሎ እዚ ፍልስፍናዊ ዝመስል ሓይሊ ብፅምዶ ተባሂሉ ተሰይሙ ን4 ኪሎ ሓንሳብ እናሓዋርን ነዚ ዝብሎ ዘለኹ ደመኛ ፀላኢና ናይ 4 ኪሎ መንበር ናይ መወዳእታ ሓሳቡ ሓመድ ድበ ንደብየሉ ኣጋጣሚ ኢና ንኸስት ዘለና ተኣወል እንታይ ኢሉ መንጎ ኣብ መንገዱ ንእግረ መንገዲ ኣወል እንታይ ኢሉ ሊብሬቶ ከረክበና ኣሎ ባር ህዝባዊ ግንባር ሊብሬቶ ዘረክበሉ መድረክ ይኣክል ኣሎ ክብል እየ ዝደሊ ስለዚ ሓደራኹም
እዞም ካብ ኤርትራ ምክፋእ ምፅላእ መሲልኩም ኤርትራ ከምዚኣ እንዳበልኩም ዝሓለፈ ናይ ሆስፒታላት ናይ ገለ ሪአ ነይረ ስለ ዝኾንከ ትሰድዎ ዘለኹም ንዓና ኩርዓትና እዩ ንዓኻትኩም ዕግበት ከይመስለኩም መን ምዃኖም ኢኹም ትገልፁ ዘለኹም ንከምኡ ክትከውን ኤርትራ ስለተዓጉቢኡ ከምኡ ክትከውን ስለዝፀዓኩም ከምኡ ክትከውን ስለዝጎየኹም እዩ ስለዚ ካብዚ ሓደራ ጥንቀቅ ክንብል እቶም ካብ ውሽጢ ንሰድድ ዘለና ኣሕዋት ግን ፅባሕ ንግሆ መንግስቲ ነዚ ጉዳይ ዝረኺቡን ተኣሲርዎም እንተሒዝዎም ወላ ሓንቲ ከይገበሩ ገለ ከየብሉ ዝበሃል ስምን ዘረባን ከዓ እዩ ዝመፅእ ኩሉ ግዜ ኣደራዕ ነቲ መንግስቲ ኢና ንሆ እሞ ዓዲ ሰማዕታት እያ ዓዲ ጀጋኑ ዓድና ዓዲ ክቡራት እያ ዓዲ ተባዓት ዓዲ ጅግንነት እያ እሞ ስለዚ ነዛ ክብርቲ ዓዲ ክቡር ህዝቢ ዘለዋ እቲ ዝግባእ ዳ ክብሪ ንሃባ እምበር ኣብ ቅድሚ ዓለም ዘይምስላኽ እንዳኢልና ላዕሊ ታሕቲ ኣይንበል ክብል ዝደሊ የቀኒየለ ይሓውኩም ኣርከበ ሸር ላይክ ግበርዎ ሳብስክራይብ ዘይገበሩ ሳብስክራይብ ግበርዎ ታርከበ ሚድያ ትብል እውን ኣብዚ ክሰደልኩም እየ ሳብስክራይብ ግበርዎ ኢኹም ብዝተረፈ ሰሰናዩ ካባኻትኩም ሸር ላይክ ሳብስክራይብ ኢና ንፅበ ምትብባዕኩም ኣይፈለየና ዘለኣለማዊ ዝኽርን ሰማዕታትና ወትሩ ኣውና